ዩኒቨርስቲ ዓዲግራት ተምሃርኡ ተቐቢሉ ኣሎ እቲ ዩኒቨርስቲ ብሓይልታት ፅንተት ኣብ ልዕሊ ምዕናው መሃያ ሰራሕተኛታት እውን ስለ ዘይተኸፈሉ መንግስቲ ፌደራል ቅልጡፍ ፍታሕ ክህብ ድማ ፕሬዚዳንት ዩኒቨርስቲ ዓዲግራት ዶክተር ዛይድ ነጋሽ ጸዊዖም የዩኒቨርስቲው መምህራንና ሰራተኞች ገና ያልተከፈላቸው የበርካታ ወራት ደሞዝ አለ መምህራንን ሰራሕተኛታትን ዩኒቨርስትና ናይ ብርክት ዝበሉ ኣዋርሕ መሃያ ኣይተኸፈሉን ሕቶኦም እናቕረቡ ግና ይሰርሑ እዮም ዘለዉቸውን ብመስራት ላይ ነው ያሉት እቲ ዝተፈጸመ ዕንወት ዳግም ንምህናፅ ድማ ማሕበረሰብቲ ዩኒቨርስቲ ምስ መድረግቲ ኣካላት ከም ዝሰርሕ እውን ዶክተር ዛይድ ሓቢሮም እቲ ዝበፅሐ ጉድኣት ክንመልሶ ንኽእል ዘሐሸ ውፅኢት እውን ክንሰርሕ ንኽእል ግን ብዝለዓለ ዲስፕሊንን ብፅንዓትን እንድሕር ሰሪሕና እዩ ሓላፊ ካቢኔ ሴክሬታርያት ትልምስ ግግርን ማሕበራዊ ልምዓትን ፕሮፌሰር ክንደያ ገብርሂወት ብወገኖም ትግራይ ዳግም ንምህናፅ መምሃራንን ተምሃሮን ግብኦም ብብቕዓት ክፍፅሙ ተላብዮም ፍላይ ዓዲግራት ዩኒቨርሲቲ ኣንተ እውን ንርኢ ነርና ንልዕሊ 30 ሻዕ እዩ ተደውድዩ 16 ብሎካት ቀጥታ ተወቂዖም እዮም ኣብዚ ዝበፅሐ ፍላይታና መጨረሻ ዙር ማለት እዩ ኣብዚ ዝበፅሐ ፅንተት ተፃዊርና ኢና ከዚ ናይ ሰላም ትሩፋት ሒዝካ ትምህርቲ ንምጅማር እውን ምድለዋት ተገይሩ ሎማዓንቲ ምቅባል ይግበር ኣሎ ማለት እዩ ትግራይ ናብ ዝነበረቶ ምምላስ ዘይኮነስ ትግራይ ናብ ዝሓሸ ብራኸ ንምውሳድ ብፍላይ ዝተምሃረ ማሕበረሰብና ዓብዪ ግደ ኣለዎ ብፍላይ ናኸዚ ተምሃሮ ናይ ድሓር እውን ናይቱ ልምዓት ሰዋና ዝኾንኩም ተምሃሮና ዓብዪ ሓደር ኣለኩም ተምሃሮ እቲ ዩኒቨርስቲ ብወገኖም ድሕሪ 3 ዓመታት ናብ ማኣዲ ትምህርቲ ምምላሶም ስዒቡ ዘለዎም ስምዒት ከም ዝስዕብ ይገልፁ ፍርቂ ሂወት ዳርጋ ትነብረሉ ነገራት ኢለ ኣሎሞ ያው ቃላት ትገልፆ ከቢድ እዩ ሓዚ ግን ብጣዕሚ ሕጉሳት ኢና ነዚ ነገር ማሉ ብተኻልና መጠን ዓድና ተማሂርና ክንምልጥ ኢና ንደሊ ተኻልኒ መጠናነ ንትግራይ ዝኸውን ሕብረተሰብ ዝኾውን ክፅዕር እየ ማለት እዩ ዩኒቨርስቲ ዓዲግራት ዛጊድ ልዕሊ 2,000 ስሩዓትን ሓደሽትን ተምሃሮ ከም ዝተቐበለ ድማ ንምፍላጥ ተኻኢሉ